أب عالم اتيزقلت فسب عدوان مسموغداتي تردارة فرحي استقلسة ازيزانتا فتنة ترايخونن ازيزانتا امنتيو نفس وكف معنكافنا مملاز غير ودي سخون حلمي عزي عبي سخون عنكفات عزي حيال سخون مسمر مزازم دما عزي رحكم زي خوانا زرعين نصف ازيزانتا يوزين بولتي نكوعنا فيم لايم دحن متاخم اب تاريخنا يزم ازيم مساز زخون سبات عالم بعمقوت نتحل نلوم دما قياو هيوت نايتي كافر حيز قلطفة يوزين بولت هزنالكم متينا لنا يوزين بولت بعسر حالين حاس 1986 اب جامايكا بتركب نشي كتما شيرود كونتنت توليدو ولدو ويلسلين جينيفرني نشي دكوان بيت كايد نبرو هيوت كنتو تكوان تزي نبرت بفقري محبر السبن قليل حقوسن استملت يانيرا بولت كابنس نوتا تحيزو برتعي نيرو قدام يدليت مبيعي نبرن امانيتو منو كريكيتن كورسو برني نيرو والعكلو جاغانو مسيلو اب حمل زبز حميدات ادنا تصاوته بساعات يحلفو نبره ويا حلمو كوينا يفلتن اجاغن خال مدب نيرو يزين بوت كاب هابتيز مت ايكونن زبالت ጫማይ نبرون كنت حقኛ مسر شامبيون زخونه قلبت فلطتن حاغوسن نيرو አቤት ምርት መምራንና ስልጠንትን ብዛዕባ ቦልት ዘይተለመደ ነገር አስተብሂሎም ዝበታ ውድድር ኣብ ዝገበረሉ ዋን ንኹሉ ሰብ ገዲፎ ይኸይድ ነይሩ ቦልት ብ12 ዓመቱ አቤት ምርቱ ዝቀልጠፈ ጉያይ ነበረ ትጥረት ፈጥራዊ ተህቡ ዘይካዲ ነይሩ አሰልጣን ክሪኬቱ መጀመሪያ ጊዜ ከምዚ ለምኽሪ ለግስሉ ይዜን ቁልጡፍ ይኻ ለምንታይ ቅጽበታ ውድድር ዘይትፍትን በዚህ ሐሳብ ዚ ድማ እቲ ኣብ ዓለም ዝቀልጠፈ ሰብ ጉዕዙ ጀመረ ክልጥ ጥራይ ንዓወቱ ሕስነት ኣይኮነን ነቐፍቲ ንሱ ኣዝዩ ነዊሕ ምዃኑን ቅጽበታ ውድድር ከም ዘይኽእልን ይዛረቡ ወጉራት ድማ ዝሒልዎ ዓለም ተጥራጥረቶ ዩዜን ቦልት ግን ሙግያ ይቐጸለ ኣካላት ቁጠር መከለውን ስሙ ኣበርስታ ዜና ኣብ ዘይነበረሉ እዋን እውን ኮነ ልምምድ ይዝገብር ነይሩ መንገዲ ዓወት ልሙፅ ኣይኮነን ኩሉ ዕንቅፋት ግን ኣካልና ይትጉዕዞ እዩ እንተ ዘይቋሪጽ ኻዮ ኣይትስእንን ኢኻ ኣብ 2004 ዩዜን ቦልት ናብ ኦሎምፒክ ኣቴንስ ሓሊፉ ዓብዪ ህሞቱ ክኸውን ነይርዎ ኣብ ክንዱ ግን ሃምስትሪንግ ኣጋጢምዎ ኣብ ቀዳማይ ዙርያ ድማ ተኣሊ መራኸቢ ብዙሓን ሕቶ ኣቕሪበን ገሊኦም እውን ዝባኸነ መኽሊት ኢሎም ይጽውዕዎ ነበሩ ኣብ ጸልመተ ህሞታት ግን ሻምፒዮናት ዝስርሕሉ እዩ ዩዜን ቦልት ምቁራት ኣብዩ ኣበርቲዑ ልምምድ ይገብር ተግሳጽ ተማሂሩ ኣብ ድኽመታቱ ድማ ይሰርሕ ነበረ ኣንጻር ተጻወትቲ ትራይ ከም ዘይጎይ ይፈልጥ ነይሩ ኣንጻር ጥርጣረን ቃንዛን ፍርሕን ይጎይ ነበረ ድሒሩ ቤጂንግ 2008 መጸ ዓለም ገና ይፈለጠቶን እምበር ታሪኽ ክጽሓፍ ቀሪቡ ነበረ ኣብ መዛዘም 100 ሜትር ዩዜን ቦልት ካብ ሰልፉ ተፈንጂሩ ወፂኡ ፍርቂ መንገዲ ኣብ ዝነበረሉ እዋን ኣዝዩ ርሒቑ ስለ ዝነበረ ቅድሚ መስመር መዛዘም ቅልጽሙ ኣስፊሑ ኣፍ ልቡ እናወቕዐ ሓጎሱ ምግላጽ ጀመረ እቲ ዝኣተወሉ ግዜ 9.69 ሰከንድ እዩ እዚ ድማ ሓድሽ ክብረ ወሰን ዓለም ኣመዝጊቡ ድሕሪ መዓልትታት ኣብ 200 ሜትሮ ድማ ነቲ ነዊሕ እዋን ዝጸንሐ ክብረ ወሰን ማይክል ጆንሰን ብ19.30 ሰከንድ ሰበሮ ከምኡ እውን ንጋንታ ጃማይካ ብቕብብል በትሪ ኣብ ካልእ ክብረ ወሰን ዓለም መልሕቕ ኣትይዋ ዩዜን ቦልት ዓወት ጥራይ ኣይኮነን ኣምጽኡ ንጉያ ቅጽበታ ውድድር ዳግመ ገሊጽዎ ለንደን 2012 ሪዮ 2016 ወርቂ ድሕሪ ወርቂ ድሕሪ መዝገብ ዩዜን ቦልት ኣብ ታሪኽ ኣብ 3 ተኸታተልቲ ናይ ኦሎምፒክ ውድድራት 100 ሜትሮ 200 ሜትሮን 400 ሜትሮን ሪሌይ ወርቂ ዝዓተረ ፈላማይ ሰብ ኮይኑ ድሕሪ ሕጂ ኣትሌት ጥራይ ነበረን ንሱ ምልክት ነይሩ ምልክት ንግዱ ላይትኒንግ ቦልት ዝብል ኣቃውማኡ ዓለማዊ ምልክት ዓርሰ እምነትን ሓጎስን ኮይኑ ንቦልት ብሓቂ ፍሉይ ዝገበሮ ቅልጣፉ ጥራይ ነበረን ስብእኑ እዩ ነይሩ ሳዕሲዑ ሽኺሉ ምስ ተወዳደርትን ደገፍትን ተቐላለደ ኣትሌቲክስ ብናይ ዶፒንግ እንደራታት ኣብ ዝሳቐየሉ ዝነበረ እዋን ቦልት ንዓለም ጽሩይ ነገር ሂብዋ ሓጎስ ኣብ ላዕሊ ኮይንካ ትሑት ዓርሰ እምነት ሃሊካ ግን ከዓ መዘናግዒ ዝፈትከውን ከም ትኽእል ኣርኢና ንዘለዓለም ዝጸንሕ ሻምፒዮን የለን
ኣብ ሻምፒዮን ዓለም 2017 ቦልት ናይ መወዳእታ ውድድር ኣካይዱ ኣብ 100 ሜትሮ ነሓስ ረኺቡ ኣብ ዓብዪ መድረኽ ዘጋጠሙ ብሕታዊ ስዕረት ኣብ ናይ መወዳእታ ሪሌይ ድማ ንመትልኡ ስሒቡ ኣብ ትራክ ተደፊኡ ምስሊ እቲ ብሂወት ዘሎ ዝቐልጠፈ ሰብኣይ ብቓንዛ ደቂሱ ንዓለም ኣሰንበደ። ቦልት ግን ተሲኡ ነቶም ህዝቢ ኢዱ እናወዛወዘ ብንብዓት ፍሽኽ በለ። ምኽንያቱ ታሪኽ ሰራሕቲ ጥሮታ ስለ ዘይወፁ ንዘለዓለም እዮም ዝነብሩ። ቦልት ድሕሪ ጥሮታ ንኩዕሶ እግሪ፣ ንግዲ ከምኡውን ሙዚቃ ዳሲሱ ዓለም ለኻዊ ኣምባሳደር ስፖርት ኮይኑ ኣብ መላእ ዓለም ዝርከቡ ህፃናት ኣነቃቂሑ ብዙሕ ግዜ ከምዚ ይብል ብዛዕባ ምጅማር ውድድር ኣይትሕሰብ፣ ብዛዕባ መወዳእታ ሓሰብ። ርግዝ ድማ መወዳእቱ ክቡር እዩ ነይሩ፣ ምኽንያቱ ሕድሩ ብሂወት ስለ ዘሎ። ዓለም ርያቶ ዘይትፈልጥ ዝቐልጠፈ ሰብ ዩሴን ቦልት ኣብቲ ትራክ ኣፈ ታሪክ ጥራይ ዘይኮነስ ውፊ ስድራ ቤታዊ ሰብ እውን እዩ። ብድሕሪ እቲ ሜዳልያታት ክብረ ወሰናት ዓለም ከምኡውን እቲ በርቂ ዝመስል ጽምብል ዝያዳ ጸጥ ዝበለ ዛንታ ኣለዉ። ዛንታ ፍቕሪ፣ ዕብየትን ኣቦነትን። ቦልት ምስታን ልዕሊ 10 ዓመት ኣብ ጎኑ ዝጸንሐ ጃማይካዊ ጽብቕቲ ካሲ ቤኔት ውፊ ዝምድና ኣለዎ። ዋላ እኳ ክሳብ ሕጂ እንተዘይተመርዐዉ ቦልት ግን ሓዳር ብርግጽ ኣብ መጻኢኡ ከም ዘሎ ብግልፂ ገሊጹ እዩ። ካሲ ድማ እታ ህይወቱ ምስኣ ካሕልፋ ዝሓስባ ሰበይቲ ምዃና ገሊጹ። ብሓባር ድማ ድምቕትን ጽብቕትን ስድራ ቤት ሃኒጾም ኣለዉ። ቀዳመይቲ ውላዶም ኦሎምፒያ ላይትኒንግ ቦልት ትበሃል ጓሎም ኣብ 2020 ተወሊዳ። ድሕሪ 1 ዓመት ታንደር ቦልትን ሴንት ሊዮ ቦልትን ዝበሃሉ ማንታ ወዳት ወሊዶም። ቦልት ብዙሕ ግዜ 3 ቆልዑ ምዕባይ ካብ ዝኾነ ናይ 100 ሜትሮ ውድድር ዝኸበደ ምዃኑ ይዛረብ። እንተኾነ ግን ኣብ ህይወቱ ዝዓበየ ሓጎስ እውን እዩ። ካብ ኣትሌቲክስ ድሕሪ ምውፅኡ እውን እንተኾነ ኩሉውን ፈቃር ናቦ ብምዃን ዝነበሮ ጽልዋታት ምብታኽ ይቕጽል። ምስኦም ይስሕቕ፣ ምስኦም ይጓዓዝ፣ ንዝመረፅዎ ሕልሚ ድማ ይድግፍ። ዛንታ ዩሴን ቦልት ብዛዕባ ፍጥነት ጥራይ ኣይኮነን፣ ብዛዕባ ፍቕሪ፣ ተወፋይነትን ካብ ዝኾነ መዳልያ ኦሎምፒክ ዝበርሀ መጻኢ ምህናፅን እዩ። ኣብ ትራክ ሻምፒዮን፣ ኣብ ገዙ ድማ ሻምፒዮን። ዛንታ ዩሴን ቦልት ከምዚ መረና ዓብዪ ሕለም ካብ ሓንቲ ንእሽተይ ቁሸት ጃማይካ ዝመፀ ወዲ ምልክት ዓለም ኮይኑ ኣበርቲዕኻ ስራሕ ተውህቦ ማዕጾ ከፊትዎ፣ ስነ ስርዓት ግን ኣወፅንሽዎ። ኣወንታዊ ኩን ፍሽኽቱ ካብቲ ዝረኸቦ ሜዳልያ ንላዕሊ ንሚልዮናት ሰባት ኣነቓቂሑ እዩ። ፈጺምኻ ይተቋርጽ። ቦልት ካብ መጉዳእቲ ክሳብ ጥርጣረ ተስፋ ቆሪጹ ኣይፈልጥን። እቲ ሓቀኛ መስመር መዛዘም ሜዳልያ ኣይኮነን፣ እቲ ትገድፎ ታሪክ እዩ። ዩሴን ቦልት ብእግሩ ጥራይ ዘይኮነስ ብልቡ ይጎዩ። ዕቤት ብዛዕባ ፍጥነት ከም ዘይኮነ ዛንታ ዩሴን ቦልት መርቱዕ እዩ። ብዛዕባ ትብዓት እዩ፣ ብዛዕባ ሓጎስ እዩ፣ ምኩራጽ ምእባዩ እዩ። ሎሚ ድማ ሕልምታትና ኣብ እናሃድነሉ እዋን፣ ሕሉፍ ደረት ኣብ እንደፍኣሉ እዋን፣ ኣብ ዘይከኣል ክንኣምን ኣብ ዝደፈርናሉ እዋን ኩላትና ካብቲ በርቂ ቦልት ኣብ ውሽጥና ሰኪምና ኢና። ሕልሚ ይከኣል እዩ፣ ውድድርካ ጉየ። በዚ ንምእማን ዘጸግም ዛንታ ተነቃቂሕኩም ተኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ።